ናይ ሎሚ ኣገራም ዛንታና ከምዚ ክብል ይጅመር ትርኢትና ሄልና ንጅምሮ ኣብ ሓደ ቤት ትምህርቲ ውሽጢ ብዝግበር ኣገራም ትርኢት እዩ። ሼል ዝተባሃለ ኣንደርከቨር ዝሰልጠነ ናይ ቀደም ወታደር ምስ መሓዝቱ ሓደ ልእኽቶ ኣብ ዝሓሰብዎ ሽቶ የብፅሕዎ ኮይኑ ግና ምሸት ኣብ ምዥኖም ውሽጢ ዝተነኻኽዋ ነገር ስለ ዝነበረት መንግስቲ በፅሓሎም እሞ ተግባሮም ብሚድያ እንትቃላዕ ይባሳጨ እዩ። በዚ ምክንያት ካብ ስርሖም ይእገዱ። ንሶም ግን ትእዛዝ ከይተፀበዩ ብናይ ባዕሎም መንገዲ ምንቅስቃስ ይጀምሩ። ስለዚ ብዕሊ ዝተደራጀየ ሳሪኻ ማሪኻ ጀሚሮም ኣለው ማለት እዩ። ምስልና ናብታ ፀሓያማ ከተማ ማያሚ ይዘዋወር። ኣብኡ እውን ሓደ ናይ ማፍያ መተኣኻኸቢ ዝኾነ ቤት ትምህርቲ ውሽጢ ጄን ዝተባሃለት መምህር ኣብ መንጎ ናይ ተምሃሮ ባእሲ ኣትያ ብስምዒታውነት እንትጨቃጨቕ ንርኢ። ድኸም ኢልዋ እምበር ማንም ኣይሰምዓን። እንዲያውም እቲ እውከት እናተባእሰ ይመጽእ። እቶም ካልኦት እውን ከም ሬስሊንግ ቦሎ ቦሎ እናተባሃሉ ነቲ እውከት የባእስዎ። ነዚ ኩነታት ንዝዕዘብ ሰብ ናይ ቦክሲ ሬስሊንግ እምበር ቤት ትምህርቲ እዩ ንምባል ኣይደፍርን። ንእሽተይ ጸኒሑ ሸርማን ዝተባሃለ ድሬድ መምህር በፂሑ ንምግልጋል ይፍትን። እቶም ተምሃሮ እውን ነቲ መምህር ሰሚዖም ከይኮነስ ቆሎም ስለ ዘርገፉ ይባታተኑ። ድሕሪ እቲ ባእሲ ጄን ልዋን ዝተባሃለ ዋላ እንተቐጠንኩ ሜስዬ ንዝተባሃለሉ ናይ ጥፍኣት ንጉስ ወይ ድማ ናይ ጋንግስተራት ንጉስ ንዝኾነ ኬዮዲ ከይዳ ክተዛርቦ ትጅመር። ነዚ ዘይሰምዕ ሰብ ጭራሽ ህይወቱ ንኸይባላሾ ስለ ቀጻሊ ህይወቱ ንኽሓስብ ከማዶ ትመኽሮ ትጅምር። ኣይ ምስኪነይቲ መምህር ጄኒ። ልዋን ግን ፍዝዝ ብዝበላ ዓይነቱ እናረኣየ ሙድ ክሕዘላ ይጅምር። ድሓር ከም ቁጥዕ ኢሉ ድሕረጂ ኣብ ዘየጥየቂ ጥልቕ ኣይትበል ኢሉ የጠንቅቓ። ኣይ መሪካ እዚ ተግባር ኣብ ሃገርና ምኾነ ተባሪሩ ማሃለየ ኣረገና መዓት ጉድ ኣሎ። እስከ ንቐጽል። እቶም መምሃራን ጄንን ሸርማንን እቲ ዝኾነ ኩሉ ነቲ ዳይሬክተር ከይዶም ኣብዞም ተምሃሮ ጥንክር ዝበለ ውሳነ ከም ዘድሊ ይናገሩ። ኮይኑ ግና ናይ ቀደም ፖሊስ ኣባል ዝነበረ ዳይሬክተር ክላውድ ንዖም ንምብራር ምንም ብቑዕ ዝኾነ ምኽንያት ከም ዘየለ ይዛረብ። ጄኒ ቀፂላ ናይ ቅትለት ፈተና ከም ዝተገበረላ ትዛረብ። እቲ ዳይሬክተር ግን ምስቶም ወያላ ተምሃሮ ሽርክና ስለ ዘለዎ ጄኒ ስለ ዝተዛረቦ ዘላ ብቑዕ መረዳእታ ከም ዘይብላ ይዛረባ እሞ ጄኒ ተባሳጫ ካብ ቢሮ ትወፅእ። ጄን ካብ ስራሕ ንገዛ ንምኻድ ናብ መኪና ትበፅሕ ናይ ኪዮዲ ጋንግስተር ተምሃሮ ኣብ ናይ መኪና ቁልፊ መእተይ ማስቲካ ልጢፎም ናይ ቆሪጥ እናርኣዩ ይሳለቑላ። ድሕሪ ብዙሕ ፈተነ መኪና ከፊታ ክትኣቲ እንትብል ልዋን ናይ ኪዮዲ ናይ ኣጻብዕቲ ምልክት እንተሪያ ንሳውን ገልቢጣ እንተሪኦም እናጎዩ እንትመፅዋ ዘሊላ ናብ መኪና እንትኣቲ ልክዕ ከም ሃባይ ዓድና ናብ መኪና መፂኦም እናተላገፁላ ቀልጢፋ መኪና ትስያ ገዲፋቶም ናብ ገዛ ተምርሕ። ጄን ንገዛ እንትበፅሕ ድሕሪ ብዙሕ ግዜ ንበዓል ገዛ ሼል እንትረኽቦ እፎይ ትብል። ሼል ካብ ውትድርና ህይወቱ ከም ዝተኣገደ ይነግራ። ንሳውን መፍትሒ ከም ዘይስኡንን ስራሕ ከም ዝረኽቡ ነጊራ ድሕሪ ብዙሕ ግዜ ናፍቆቶም ይዋፁ። ኣብዚ ማእኸል ሼል ካብ ናይ ግሩፖ ሓደ ኣባል ናይ ድምፂ መልእኽቲ ይበፅሖ እሞ ሓደ ናይ ስራሕ ዕድል ከም ዝረኸበሉ ይነግሮ። ስለቲ ስራሕ ንምዕላል ኣብ ሓደ ናይ ምሸት ክለብ ይቋፀሩ። ካብቶም እሙናት ዝኾኑ መሳርሕቱ ጄዊ ስለቲ ስራሕ ዕድል ንኽሓስበሉ ንሼል ይነግሮ። ጃኒስ ምስ ዝተባሃለ ሰብ እውን ይላለ። እቲ ሰብ እውን ሓሸሽ ምምልላስ ከም ዝኾነ ይነግሮ። ቀፂሉ ስለዚ ስራሕ ናይ ሓይሊ ዓፀፋ ዝሰልጠኑ ናይ ቀደም ወታደራት ከም ዘድልይዎ ይነግሮ። ሼል ጄኒስ ንዝተባሃለ ሰብ ከምዚ ዓይነት ስራሕ ከም ዘይደልን ንኻልኣይ ግዜ ሽሙ ንኸየልዕልን ከምኡ እውን ቡናቱ ናይ ቀረባት ሰባት እውን ንኸይመፆ ብጥብቂ ኣጠንቂቕዎ ይኸይድ። ብፅባሕቱ ጄን በቲ ገምገም ባሕሪ ከባቢ ንጥዕና እናጎየት ከላ ጥዕና ዘስእን ነገር ይገጥማ። ካብ ኪዮዲ ጋንግስተራት ዝተላእኸ ሰብ ብርካ ሰይሩ ኣብ ዝወደቐትሉ ክደግማ ትብል ጄን ኣርኪቡ ሒዝቡ ቦክሲ ቀልቡ ያጥፋሉ። ድሓር ናብ ሆስፒታል ሒዝዋ ይኸይድ እሞ ኣብ ዓራታ ደቂሳ ከላ እቲ ጉዳይ ምስ ቤት ትምህርቲ ዝተተሓዘ ምዃኑ ተረድኦ። ንምትሳን ትፍትን እውን መሊሱ የደቅሳ። ናይ ሰበይቱ ሕንን ምፍዳይ ሼል ብናይ ሰበይቱ ቦታ ንሱ ንምምሃር ይውስን። ብቕልጡፍ ነዚ ምሽን ዘድሊ ኩሉ ሓበሬታ ተኣኪቡ ናብ ቤት ትምህርቲ የምርዕ። ሼል ብዘስርሖ ፌክ ዳክመንት ሽሙ ጄምስ ስሚዝ ኢሉ የቕይሮ። ነቲ ዘእትዮ ናይ ስራሕ መመልከቻ እውን ተቐባልነት ረኺቡ መስቲ ዳይሬክተር ተላልዮም ስራሕ እውን ክጅምር ከም ዝኽእል ይዘራረቡ። ኣብ ናይ መጀመርታ ናይ ስራሕ መዓልቱ ህውከትን ራብሻን ናብ ዝበዝሖ ናይ ዕውዳት ሰፈር ናብ ዝመስል ክፍሊ ይኣቲ። መነም ክመሃሩ ምስ ዘይደልዩ ተምሃሮ ንእሽተይ ድሕሪ ምትኻን ኣብ ናይ መምህራን መዕረፊ ክፍሊ ምስ ክልተ መምህራን ክዕልል ይጅምር።
كلهم ناي كيودي غانغسترات نكتنقوم ينقروه እቲ ዳይሬክተር ከይተረፈ ሓቢርዎ ከም ዝሰርሕ ይሕበሩሉ ንሱ ስልማን ዘይ ሰምዕ ቀታሊ ነፍሲ ምዃኑ መን ምስ ነገሮም እስኪ ንቐጽል እቲ ዳይሬክተር እውን ንናይ ስራሕ ምይይጥ ኣብ ዝርከብሉ ግዜ ብናይ መምህር ደሞዝ ክግዛእ ዘይኽእል ክባር ሰዓት ከም ዝገበረ የስተውዕል ንግግሮም እውን ሰላማዊ ኩናት ይኸውን ሸል ናብ ናይ ቀደም መሳርሕቱ ከይዱ ኣብ ናይ ልምምድ ቦታኦም ይረኽቦም ስለቲ ቤት ትምህርትን ስለ ናይ ኪዮዲ ጋንግስተር ቡድንን ጉዳይ ይዕልሎም እሞ ብሕቡ ኣብቲ ቤት ትምህርቲ ውሽጢ ካሜራ ብምግባር ሓቢሮም ክሰርሑ ይስማዕምዑ ኣብ ዝቕጽል መዓልቲ ኣብ ክፍሊ ውሽጢ ድሕሪ እዚ ኩሉ መብረራ ፊልምና ናብ ናይ መጀመርታ ምርኢትና ይምለስ ሸል ሕቑኡ ንተምሃሮ ሂቡ ኣብ ብላክቦርድ እናፀሓፈ ከሎ እቲ ሓደ ተምሃሪ ናይ ቆርቆሮ ታኒካ ሰንዲ ካርሞን ትብል ሸል እውን ኣብ ኣየር ንሓለይት ቆሊቡ መሊሱ ነቲ ዝወርወራ ተምሃሪ ገጹ ይሃርሞ ተምሃራይ ኩሉ ይድንግጽ እቲ ሰንዳይ እውን ንምብኣስ ይትስእ መሓዙት እውን ቦሎ እናበሉ ከደፋፍእዎ ይጅመሩ ሸል እቲ ተምሃራይ ኢዱን ትዝርግሓሉ ጠምዚዙ ይሕዞሞ እቲ ሓደ ዓርኩ እውን ክወግኦን ትብል ሸል ንዑ እውን ቅብል ኢሉ ጠምዚዙ ይሕድጎ ጸጥ ኢሉ ዘይፈልጥ ቤት ትምህርቲ ንመጀመርታ ግዜ ጸጥታ ይሰፍን ሸል እውን ስነ ስርዓት ሒዞም ንክመሃሩ የጠንቅቖም ካብ ክላስ ዘባረሮም ተምሃሮ እውን ናብ ዳይሬክተር ከይዶም ንሸል ይከስዎ እቲ ዳይሬክተር እውን ዝተፈጠረ ነገር እንተሃሊሉ ሓለዋ ይጽውዕ እሞ በቲ ናይ ክፍሊ ቀዳድ ንውሽጢ እንትርኢ ብዘይእመን መልክዑ ከም ንፉዓት ተምሃሮ ስነ ስርዓቶም ሒዞም እንትመሃሩ የርኢ ኣብዚ ሰዓት እቲ ናይ ኪዮዲ ጋንግስተራት ንጉስ ዝኾነ ሉዋን ንሸል ኣብ ሰውነቱ ናይ ጥይት በሰላ እንተሃሊዎ ንኸርኢ ይሓቶ እዚ ማለት ንዖም ናይ ስብዕና መግለፂ እዩ ዝኾን ዘሎ ማለት እዩ እቶም ተምሃሮ እውን በብተራ ከርኢ ይጅምሩ ድሕሪ ክላስ ሸል ነታ ዝገጠማ ሕብእቲ ካሜራ ንምርኣይ ይጅምር እቲ ዳይሬክተር እውን ናብኡ ከም ዝመጽእ ዘሎ እንትፈልጥ ብቕልጡፍ ይዓጽያ ናብ ክፍሉ ኣትዩ ስለ ብተምሃሮ ዝቐረቦ ክሲ ይነግሮ ሸል እውን ምሽኑ ከይፈጸመ ንኸይባረር ይቕሬታ ይሓትት እቲ ዳይሬክተር ግን ንሸል መወገዲ መንገድ ይሓስብ ይጅምር ጀል ሰሙን ሙሉ ኣብ ሆስፒታል ድሕሪ ምጽናሕ ካብ ዝተወሰኑ ተምሃሮ ዝተለኣኸላ ልቢ ዝነክእ ደብዳቤታት ረኺባ እንተንብብ ክትበኪ ትጅምር ሸል ከጽናዕን ዓዋላን ተፈተነ ኣይኮነሉን ብጽባሒቱ ንጎ ሸል ናብ ቤት ትምህርቲ እንተኣቲ ኩሎም ተምሃሮ ብኣግራሞት ይርእይዎ ናይ ኪዮዲ ጋንግስተር ሓለቓ ሉዋን ናብ ክፍሊ እናተራገጸ ያቲ ሸል እውን ተስዩ ኣብቲ ብላክቦርድ 10,000 ሶሪ ኢሉ ንኽጽሕፍ ይእዝዞሞ ንሱ እውን ዘይኮን ኮይኑዎ ተስዩ ክጽሕፍ ይጅምር ሉዋን ይቕሬታ እናበለ እንትጽሕፍ ሸል ነቶም ተምሃሮ ከም መንእሰይ የዛርቦም ስለ ቐጻሊ ህይወቶም ቀልዲ ምስ ቁም ነገር እናሓወሰ ክሓቶም ይጅምር ስሎናት ህይወቱ እውን እንተዕልሎም ኩሎም ተምሃሮ ልቦም ለኺእዎም ጽን ኢሎም በቕልቦ ከድምጽዎ ይጅምሩ ድሕሪ ክላስ ምጥንቓቕ ሸል ኣብ ክላስ ውሽጢ ኮፍ ኢሉ እንዳሃለ እቲ ዳይሬክተር ከም ኣቦ ጉንባሕ እናተጎተተ መጺኡ ኣብ ክላስ ውሽጢ ስለ ዝተፈጠረ ኩነታት ካብ ክሳድ ንላዕሊ ኣመስጊኑ ካብ ስራሕ ኣብ ዝወጸሉ ሰዓት ኣብ ቢሮ ከም ዝደልዮ ነጊርዎ ይኸይድ ሸል እውን ብዘቐመጡ ሕቡእ ካሜራ በቲ ምሕጸብ ክፍሊ ሉዋንን ዳይሬክተርን ዝገብርዎ ሕቡእ ምኽክር ይርኢ እሞ ኣብ ልዕሊኡ ገለ ተንኰል ከም ዝሓሰቡ ግልጽ ይኾነሉ ካብ ስራሕ ኣብ ዝወጸሉ ሰዓት ተምሃራይ ኩሉ ምስ ወጸ ሸል ጥይት መከላኸሊ ክዳን ገይሩ በቲ ናይ ቤት ትምህርቲ ላብረሪ ተሓቢኡ ክጽበዮም ይጅምር ሽዑ ንሽዑ ምስቲ ናይ ቤት ትምህርቲ ሓለዋን ናይ ኪዮዲ ጋንግስተር ኣባላትን ሽጉጥ ሒዞም ናብ ላብረሪ ውሽጢ ኣትዮም የድብዩ ኣብዚ ሰዓት ሸል ካብ ዝተሓብኡሉ ብድሕሪኦም መጺኡ ደበኽ ይብል እሞ ሽጉጦም ሕዲጉ ናይ መምህርን ተምሃሮን ናይ ኢድ ብኢድ ቅልጽ ይጅምር ሸል እውን ሓደ ብሓደ እናለቐመ ካብቲ ናይ ላብረሪ ህንጻ ከዝሎም ይጅምር እቲ ሓደ ካብቶም ናይ ጋንግስተር ቡድን ካብ ዘሕደጎ ሽጉጥ ኣልዒሉ ንሸል ኣብ ኣፍልቡ ተኪሱ ይደፍኦ ቀጺሉ ነታ ላብረሪ ሓላይት ክትኩሰላ እንትብል ንሳ እውን ዝወደቐ ሽጉጥ ኣልዒላ እናተንቀጥቀጠት ትውድረሉ ኮይኑ ግና ሸል መከላኸሊ ገይሩ ስለ ዝነበረ እቲ ዝተተኮሰሉ ጥይት ኣብ መከላኸሊ እዩ ዓሊቡ ነይሩ ተስኡ ብድሕሪት መጺኡ ሓኒቑ ኢዱ ምስቲ መንደቕ ኣጋጭው ሽጉጥ ይሕድጎ ድሕሪ እዚ ሸል ርግዕ ኢሉ ካብቲ ህንጻ እንትወርድ ምስቲ ዳይሬክተር ዓይኒ ንዓይኒ ይፋጠጡ እቲ ዳይሬክተር እውን ይድንግጽ እቲ ምኽንያት ድማ ሸል ሎሚ ከም ዝመውት ርግጸኛ እዩ ነይሩ እቲ ድሬድ መምህር ሸርማን ንጀል ንምሕታት ዕንበባ ሒዙ ይመጽእ ስለቲ ቤት ትምህርቲ ቤት ኩነታት እንትዕልሉ ሰብኣያ እናቶም ጋንግስተራት ልክዕ ልክዖም ከም ዝሃቦም ይነግራ እሞ ንሳ እውን እናቶም ዓጽፋ ከም ዘስቃ ትነግሮ ሸል ንገዛ እንትብለስ ምስቶም ጋንግስተራት ዝሓዘ ጽዋታ ደው ንኽብል ትነግሮ ንሱ እውን ከም ዘየሓድጎ ይነግራ ንሳ እውን ብመልሱ ተበሳጫ ሮዝ ኣብ ገጹ ደፊኣ ክጉዳእ ከም ዘይትደሊ ትነግሮ ንሱ ንዓይ ግደፍዮ ኣያተሓሳስብኪ ይብላ ሸል ብናይ ቀደም መሳርሕቱ ኣቢሉ ዝተጠናኸረ ስለላ ይገብር ሕጂ ናይቲ ጽዋታ መብቂዒ ዝበጽሐ ይመስል
እቶም ጋንግስተራት እውን ካልእ ትልሚ ኣብ ምውፃእ ተጸሚዶም ይርከቡ ሓደ መዓልቲ ሸልን ዓርኩን ንሓደ ኣባል እቶም ጋንግስተራትን ትከታተልዎ ምስቲ ፍሉጥ ሓሽሽ ኣዘዋዋሪ ተራኺቡ እንትዘራረብ ይሪዎ ይኸድዎም እሞ ሽጉጥ ወዲሮም ያንበርክኽዎ ናብ መሬት ኣደቂሶም ሽጉጦም ይሕድግዎም ኣብዚ ማእኸል እቲ ናይ ንሼል ዕውድ ዝኾነ ዓርኮም ይመጽእ እሞ ካብ ሼል ሽጉጥ ተቐቢሉ ኣነ ክውዶየ እናበሎም ከሎ እቲ ሓሽሽ ኣዘዋዋሪ ተሲኡ ምስ ሼል ቅልስ ይጅምር ኣብ መወዳእታ ሼል እውን ኣውዲቑ ናብ ዓርኩ ዜሩ እንታይ ክትገብር ዘለኻ እናበሎ ከሎ እቲ ሓሽሽ ኣዘዋዋሪ ተሲኡ ብሓፂን ካርሞን ትብል እቲ ዓርኩ ተኪሱ ይቐትሎ ኣብ ዝቕጽል መዓልቲ እቲ ዳይሬክተር ኣብ ገዛ እናሃለየ እቲ ፍሉጥ ድራግ ዲለር ከም ዝተቐተለ ብዜና ይሰምዕ እሞ ይድንግጽ እቲ ዋና መራሒ እውን ደው ኢሉ እዚ ናትካ ጥፋት ኢሉ ነቲ ዳይሬክተር ይወቕሶ እቲ ዳይሬክተር እውን ንልዋን ሓኒቑ ምስቲ ናይ ቤት ትምህርቲ መንደቕ ኣጸጊዑ ከፋጥጠሉ ይጅመር ሸል እውን ኣብ ቤት ትምህርቲ ውሽጢ ናይዛ ከተማ ሕማም መንቀርሳ ተሰናቢትና እናበለነቶም ተምሃሮ ብማይክሮፎን ይተውጅ እቲ ዳይሬክተር በብስጭት መጺኡ ማይክ ሕዲጉ መስመርካ ኣይትስሓት ኢሉ የፋጥጠሉ እቲ ድሬድ መምህር ሸርማን እውን ንሼል ንክጥንቀቕ የተሓሳስቡ ሼል እውን ናይቲ ጉዳይ መፈጸምታ እናበጽሐ ከም ዝኾነን ኣብ ቀረባ ግዜ ውሽጢ ከም ዝቆጻጸርዎ ይናገር ምሸት ሼል ናብ ገዛ እንትብለስ እቶም ጋንግስተራት እውን ብመኪና ይከታተልዎ እዮም ነይሮም ናብኡ በጺሖም ብመስኮት ሽጉጥ እንትተኩስሉ ንምምላጥ መኪንኡ ንምዛር እንትፍትን ምስ ሓደ ገዛ ይጋጨሞ ጥሒሱ ይኣቲ ኣብዚ ሰዓት ከቢድ ጉድኣት ይበጽሖ ሸርማንን ሓንቲ ተምሃሪትን ድማ ኣቕሓ ረሲዖም ናብ ቤት ትምህርቲ ተመሊሶም ናይቲ ኣዳራሽ በሪ ንምኽፋት እንትፍትኑ እምቢ ይብሎም ለከስ ኣብ ውሽጢ ዓብዪ ናይ ሓሽሽ ጽዕነት እናተኻየደ እዩ ነይሩ እቶም ጋንግስተራት እውን ይርእዎም እሞ ከሳድድዎም ይጅምሩ ሸርማን እውን ንሳ ንኽተምልጥ ኣብ ገመድ ተንጠልጢሉ ናይ ምምላጥ ትሪክ ይሰርሕ እቲ ዳይሬክተርን ጋንግስተርን ይረኽብዎ እሞ ለከስ መላኽዒ ኻይሎም ብሽጉጥ ተኪሶም ይቐትልዎ ናይ ሸርማን ሞት ንኹሎም የድንግጾም ኩሉ ተምሃራይ ናብ ኣእምሮኡ ሕቶታት ክመላለስ ይጅምር ናይ ሼል ናይ ሓሶት ሞት ዜና እውን ብጋዜጣ ይእወጅ እቲ ዳይሬክተር እውን ጋዜጣ እንተነብብ ልቡ ይረግዕ ብዝገርም ኩነታት ግን ሼል ካበይ መጽእ ከይተባሃለ ደበኽ ይብል እንተኣቲ እውን ኩሎም ብኣግራሞት ክሪእዎ ጅምሩ እቲ ዳይሬክተር ናይ ጋንግስተራትን ሓለቓን ብብስጭት እናተወራጨዩ ካብ ቤት ትምህርቲ ይወፁ ሼል እውን ነቲ ከቕፅሮ ሓሲቡ ዝነበረ ሰብ ረኺቡ ስለ ናይቲ ሓሽሽ ስራሕ ከፋጥጠሉ ይጅምር ኮይኑ ግና እቲ ሰብኣይ ክምልሰሉ ስለ ዘይከኣለ በቲ ሄልሞቱ ይቕጥቅጦ ለከስ እቲ ዳይሬክተርን ናይ ጋንግስተራት ሓለቓን ዝኸዱ ንጀል ንምጭዋይ ነይሩ ናብ ናይ ሼል ገዛ ዘምርሑ ንጀን ክሓቱ ዝመፁ ተምሃሮ እውን ኣብኡ ብሓንሳ ይጨውይዎ ንሼል እውን ናብ መጻወድያ ንምእታይ እናተጸባበዩ እዮም ነይሮም ሼል እውን ሃገር ኣማን ኢሉ ናብ ገዛ እንተኣቲ ተሓቢኦም ጸኒሖም ብቦክሲ ተቐቢሎም ናብ መሬት ይደፍዎ ሕጂ ኩሉ ኣብ ትሕቲ ቁፅጥሮም ዝኣተየ ይመስል እቲ ናይ ጋንግ ሓለቓ እውን ትእዛዝ ይሕልፍ ኣብዚ ማእኸል በሪ እንኳሕኳሕ እሞ ጀን ተኣሲራ ከላ ከይከፈትት ንክተዘራርቦም ይነግርዋ ነዛ ክፍተት ተጠቒሙ ሼል ነቲ ሓደ ኣፍ ልቡ ኢሉ ሽጉጡ ሕዲጉ ንኽልቲኦም ተኪሱ ይቐትሎም እቲ ናይ ጋንግ ሓለቓ እውን ሽጉጡ ናብ ጀን ወዲሩ ሼል ሽጉጡ ንኸቕምጥ ይእዝዞ ኣብዚ ማእኸል ካብቶም ተጨወይ ተምሃሮ ሓደ ተኪሱ ክሳብ ክየነዋይ ዓለም የሰናብቶ ሼል እውን ነቲ ዋና ሓለቆም ሬሶም ከም ውህብቶ ብመኪና ይልእኸሉ ሕጂ ናይ ኩሉ ክስተታት ፍጻመ ዝበጽሕ ይመስል ኣብቲ ቤት ትምህርቲ ብናይ ሼል መሓዝቱን ናይ ጋንግስተራት ቡድን ማእኸል ከቢድ ኩናት እናተኻየደ ይርከብ እቲ ናይ ሼል ዕውድ ዝኾነ ዓርኩ ነቲ ዋና ናይ ጋንግስተራት ሓለቓ ሒዝዎ ከሎ እቲ ዳይሬክተር ብድሕሪኡ መጺኡ ይተኩሰሉ እቲ ዋና ሓለቓ ንሼል መጺኡ ተኪሱ ይሃርሞ እቲ ዝቆሰለ ናይ ሼል ዓርኩ ድማ ነቲ ዋና ሓለቆም ተኪሱ ይቐትሎ እቲ ዳይሬክተርን ሼልን ይተርፉ እሞ እቲ ዳይሬክተር ሽጉጥ ኣውፂኡ ንሼል ይውድረሉ ሼል እውን ብወረት ዘናጊዑ ሽጉጡ ዘወራቢሉ ብቦክሲ ኢሉ ይዝርሮ ኣብ ዝወደቐሉ ከሎ ሽጉጥ ኣውፂኡ የሰናብቶ ሼል ናብ ደገ እንትወፅእ ነቲ ብሂወት ዝተረፈ ዓርኩ ይረኽቦ ኩሎም ሞይቶም ክልቲኦም ይተርፉ እሞ ናይ ታሪክና ፍጻመ ይኸውን እናበልና ክቡራት ናይ ኣካድ ሲኒማ ቤተሰብ ንሕና እውን ኣብ ካልእ ናይ ፊልም ዛንታ ክሳብ ንራኸብ ላይክን ሰብስክራይብ ምግባር ኣይርስዑ የቀኒልና